መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሽኮሪና ሓውና ተስፊት ዮሃንስ ካብ ዓዲ እንግሊዝ ምሳና ኣሎ። ተስፊት ሓወይ፣ ልዕሊ ኩሉ thank you so much፣ ካብቲ ወርቃዊ ግዜኻ መቒልካ ትበኒ ዘለኻ። ክትረድኣኒ ኢኻ መጺኻ you know። Thank you። የኒ ሓወይ፣ እዚ ደኣ ኢመርጀንሲ እንዲኻ ሓቲትካ። ናይ ብሓቂ ኢመርጀንሲ። ሓደ ሓውና ምእንዞም ኩሎም ሽኮሪናታት ሰምዑና ዘለዉ ክገልጸሎም፣ by the way፣ ምስ ተስፊት ዮሃንስ ጠጥዕሙ ኣባል ድምፂ ራድዮ ኤረና ኢና ዘለና ሓላላት። ከምዛ ዝተኸታተልኩማ ትማሊ ሰንበት ሓደ ኣገዳሲ ሓውና ሓንቲ ግጥሚ ጽሒፉ ሰዲዱ ኣንብበለይ ምስ በለኒ ኣዋጢረኒ። እታ ክእለተይ ሪኡ፣ ሽግረይ ሪኡ፣ ተስፊት ሓውና ክረዳእኒ መጺኡ ኣሎ ስለ ዝለመንኮ ማለት እዩ። ኣይትሰኣን ብሩኽ ዘርኢ። እዮኒ ሓወይ። እዎ፣ እንታይ ድዩ መስለካ? ወይ ትኽእሎ ኢኻ ወይ ኣይትኽእሎን ኢኻ። እዚኣ እኳ። ስለ ዘይፈተንካዮ ኢኻ እምበር። ፈቲነ እንዴ? ፈቲንካዮ ኢኻ? ፈቲነ እያ። ፈቲነ እያ። ዘኽስስ እዩ። ከምኣ ገይረ እታ ግጥሚ ተንቢበሉ፣ ጽባሕ ንግሆ ኣብ ፍሉይ ቤት ፍርዲ ከቕርበኒ። እቶም ቃላት ትዝ ይብሉኒ ኣለዎ፣ ገለ ክብለካ ከኣ፣ ገለስ ፋሕፋሕ ኢላ ኣላ፣ ግን ትዝ ትብለኒ ገለ። ተስፊት ሓወይ፣ ተስፊት ሓወይ። የኒ፣ እዋ። ርሑስ ሆሳእና። ኣሜን፣ ኣሜን፣ የኒ ሓወይ። ንዓኻ እውን ምስ ስድራ ቤትካ። እወ። ካቲም ገለ መለ ሰሪሕካ ድኻ? ግድን፣ ግድን። Really? እዋ። ኣታ ተቐሽሸኒ ከይትብል። ኖ፣ ኖ፣ ክሰደልካ ከማን ምኽኣልኩ ነይረ። ዘሎ ኩነታት ገለ። እዋ። ምስ ሳቢ ሪኢኻ ኣላ? ብገለ ሰዲደ። እዚኣ ከውን እያ ምበልኳ ነይረ፣ ግን ኣይጠዓመን። ዋው፣ ዋው። ኩሉ ሻብ እየ መደብካ ኣብ ድምፂ ራድዮ ኤረና ረቡዕ ረቡዕ ዝከታተሎ። Thank you፣ ንዓይ። ነጊረካ ቅድሚ ሕጂ እውን፣ I'm your big fan። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ነዛ ግጥሚ ከዓ ዝፅበይዋ ዘለውን ክብረት ይሃበልና፣ ኣይትሰኣን። እዋ፣ ደስ እንዳበለና፣ እቲ ብዓቢኡ እቲ ዝፀሓፋ፣ ንተገዳስነቱ፣ ብዚ ሬድዮ ንዘለዎ ተሳትፎን፣ ንኹልና ፅቡቕ ነገር ስለ ዝኾነ ብቐንዱ ንዑ እውን thank you ንብሎ ማለት እዩ። ዋው፣ ርኢኻ? ዝኽእሎ፣ ዝኽእሎ ደኣ። እዋ። ተስፊት ሓወይ፣ ገለ እንዲ ገለ ከዓ ርእየ ኣለኹ። ከም ምንታይ? ናይ ሰላም ድዩ? ናይ ሰላም፣ ናይ ሰላም፣ ናይ ሰላም። እዋ። ናይ ብሓቂ ተሓጒሰ። ሓንቲ ፊልም ሰዲዶምለይ። ኣነ ደሓን እየ፣ ሓቂ ሓሽ ካባኻ ዝሕባእ የለን። ፊልም፣ ሙቪ ገለ ብዙሕ ኣይከታተልን እየ። እዋ። ሓንቲ ንስኻ ዘለኻላ ሙቪ ግን ርእየ። ያ። ክፋታሕ ኸይድ ኣለኹ ትብል። ክፋታሕ ኸይድ ኣለኹ። ዋው። በጃኻ እባ ቁሩብ ኣዕልለኒ ብዛዕባ እዚኣ። ካብ ብመዓስ ኢኻ ከምዚ ሙቪ ምስራሕ ጀሚርካ? ሓድሽ እዩ ንዓይ። ንዓኻ እየ ሓቢኤልካ ነይረ። ክኾን ኣሎ። ቢንያም ዳማራ እንዲ ፑሽ ዝገብረኒ እሞ። ኣሃ። ኖ፣ ሲሪየስሊ፣ ብጣዕሚ ስለ ሕጂ ናይ ስጋ ኮይናትኒ ዘይኮነ እዚ፣ እዋ። ተመሲጠ፣ ናይ ብሓቂ ኮሪዐ። ዋው፣ ጽቡቕ ስራሕ። እዋ። ቁሩብ ከመይ ጀሚርካዮ? ካብ ብመዓስ ኢኻ ከምዚ ትገብር ዘለኻ? ቀጻሊ ድዩ? ዋላ ሓንቲ ጥራሕ ኢና ንርኢ ዘለና? ከመይ እዚ? ተኸታታሊት ኣይኮነትን፣ ግን፣ ኣብዚ ሕጂ፣ ኣብ ዘለኹዎ ከተማ፣ እዛ ዝረኣኻያ ከተማ፣ እዋ። በርሚንግሃም፣ እዋ። ሓደ ጉጅለ ኣለና፣ ማሕበር ቲያትር ናይ ኤርትራውያን ኣለና ኣብዚ ዓዲ። ልዕሊ 2 ዓመት ገለ ብሓንሳብ ጸኒሕና ኣለና ኣብዚ ማለት እዩ። ሕጂ እንታይ ኢና ንገብር? ክሳብ ሕጂ ናይ መድረኽ ድራማታት ኢና ክንሰርሕ ጸኒሕና። በዚ ኣጋጣሚ ብጣዕሚ ዘመስግኖም ብጣዕሚ ንፉዓት፣ ኣዝዮም ውፉያት ሰባት ኣለዉ። ኣብዚ ናይ፣ ብሓፈሽኡ ብምሉኦም ሓደ ጸዊዐ ሓደ ከይርስዕ፣ ማሕበር ቲያትር በርሚንግሃም ኤርትራውያን፣ እወ። ብጣዕሚ ንፉዓት ኣለዉ። ምስኦም ኮይና ልዕሊ 2 ዓመት ኣብዚ ንሰርሕ ጸኒሕና ናይ መድረኽ ድራማ። እወ። And then ምስ ወዳእና ኣጋጣሚ ንካረ ደሓን ዝኾነ ሲነማ ማለት እዩ። ጽቡቕ፣ ደስ ዝብለካ ህዝቢ እውን ኣሎ ኣብዚ በርሚንግሃም። ያቱ ሞራል ህበና፣ ጽቡቕ ናይ መድረኽ ድራማታት ንሰርሕ ጸኒሕና። ካብዚ እውን ኣጋጣሚ ዝሓለፈ ብስዊዝ ከድና እውን ከምኡ ምርኢት ጌርና ነርና ናይ መድረኽ ድራማ። ሕጂ እቲ መስርሕ ጸኒሑ እዩ፣ ግን እቲ ናብ ፊልም ንምስጋር ግን ቁሩብ ግዜ ወሲዱልና። ኣብ ናይ ካሜራ ገለ ገለ ሕቶታት ነይሩ፣ ማለት ክምለስ ዝነበሮ ሰብ የድልየና ነይሩ ብቲ ናይ ካሜራ። በዚ ኣጋጣሚ ዓወት ስዩም ካሜራማን፣ ቢና ዓምና ገለ እቲ ስኻ ክትሰርሖ ትኽእል ስራሕ፣ እቲ ናይ ካሜራ ጉዳይ ጸገም ዝበሃል የብሉን፣ ናትና ሓላፍነት ይኸውን ገለ ኢሎምኒ። ሕጂ እቲ ናቶም ምትብባዕ ዝያዳ ናብዚ ኣእትዩኒ ማለት እዩ። በዚ ኣጋጣሚ ዓወት ስዩም ናይ ኣሜን ኢንተርቴይንመንት ኣካያዲ፣ ኣዝዩ ካብቶም ንፉዓት ካሜራማን እዩ። ሶ እቲ ናቶም ተበገስ ምባል፣ በቃ ስኻ ተሰሪሕካስ ኣለና ገለ ስለ ዝበሉ ናብቲ መስርሕ ኣትየ ማለት እዩ። እወ፣ ገለ ስለ ዝረኣዩልካ እዩ፣ እቲ መንፈዓትካ ሪኦም እዮም እምበር ሳክት ንዘይረብሕ እኮ ከምኡ ትብለን ኢኻ። ሞራል ከዓ ህዝቢ ወሃቢ ሞራል እንዲ ሪኢኻ ኣላ። ኖ ኖ፣ ሓቂ ሓይሽ ተስፊት ሓወይ፣ እታ ሙቪ ሪኤያ እንዴ። ከምዚ ሳክት ተልመዴን ወይ ከምዚ ገለ ኣይኮንካን፣ ከምዚ ኩሉ ሻብ ናይ ሙቪ ሰብ ትሰርሕ ዝነበርካ ኢኻ ትመስል። ሕጂ ደኣ ቅድሜኻ ኮይኑ እምበር። ኣብኡ ጸኒሕና ሓቂ ሓይሽ ኣብቲ ናይ መድረኽ ድራማታት፣ ናይ መድረኽ ድራማ ብርትዕ ዝበለ እዩ። ንዕኡ ኢና እውን ዝያዳ ነፍቅር፣ ብጣዕሚ ኢና ነፍቅሮ እቲ ናይ መድረኽ ድራማ። እሞ ክትቅጽሎ ትደሊ ዲኻ እዚ ሕጂ ከምዚ ዓይነት? ብጣዕሚ ብጣዕሚ። እወ፣ ብጣዕሚ እየ ዘፍቅሮ። ኣዝየ እየ ዘፍቅሮ። ካብ ብንእስነት እውን ኣብኡ ኢና ዳርጋ ናይ መድረኽ ድራማታት ኢና ኣሕሊፍናዮ። ደስ ዝብለኒ፣ ዝያዳ ከዓ ከም ዝበልኩኻ እዞም ኣብዚ ዘለዉ ጉጅለ ብጣዕሚ ንፉዓት እዮም፣ ብጣዕሚ ሞራል ዘለዎም ሰባት እዮም ማለት እዩ። ስለዚ ከምዚ ክትብለኒ ዝጸናሕካሲ ናይ መድረኽ ተመክሮታት እውን ጸኒሕካ ስለ ዝኾነ ኢኻ ትብለን ዘለኻ ኖ። ሓደ ራይ እስከ ብኣይ ክድ ሕጂ ኣነ እንድሕር ዋላ ናይ 5 ደቂቕ ትኹን ሓንቲ ደርፊ ቪድዮ ክሊፕ ክሰርሕ እንድሕር ደልየ ኣብ ምንታይ ክጥንቀቕ ኣለኒ? እንታይ እዩ እቲ ወሳኒ? ናይ ዝደለኻ ኣይኮነን ኖ፣ ተውህቦ ቁሩብ እውን ክህልወካ ኣለዎ ሓቀ? እወ እወ፣ ስሙ ወሳኒ ነገር እዩ። ኦኬ፣ እንታይ እዩ እቲ ቀንዲ ገዳሲ ንገረኒ። ናብ ካልእ ክስታይ ከይንኸይድ እምበር ኣነ እንታይ ምበልኩ ምስለካ፣ እቲ ኣብቲ ስራሕ ሲ እስኻ ናይቲ ስራሕ ሰብ ዲኻ? ነቲ ስራሕ ክሳብ ክንደይ ፍቕሪ ዘለካ፣ ክሳብ ክንደይ ምስኡ ፍልጠት ኣለካ፣ ክሳብ ክንደይ ግዜኻን ሓሳብካን ኩሉ ነገርካን ትህቦ፣ ክሳብ ክንደይ ምስኡ ብሓፈሻ ምስቲ ስራሕ ዝተኣሳሰርካ ሰብ ኢኻ። ዳሕራይ ኣብታ ነናትካ ንኣብነት እንድሕር ኣነ ኣብቲ ግጥሚን ድራማን ኣለኹ ሲ ደርፊ ናተይ ኣይኮነን፣ ኣብኡ ኣትየ ካልእ ከበላሹ ጥራሕ እየ ማለት እዩ። ስለዚ ኣብቲ ነናቱ ሰብ ክሰርሕ ተዝኽእል ብጣዕሚ ዓቢ ነገር እዩ። ምክንያቱ ክንደይ ዝተሓብኡ ሰባት ኣለዉ፣ ብጣዕሚ ንፉዓት፣ ብዙሕ ነገር ክገብሩ ዝኽእሉ፣ ሓንሳብ ሓንሳብ ሕውስውስ ዝበሎም ዝኩነታት ብዙሓት ሰባት ኣለዉ። ሕጂ ሳቶም ክመፁ ደስ ዝብለኒ ዊሽ፣ ምክንያቱ ብዙሕ ነገር ኣሎ ክስራሕ ዝግብኦ፣ ብፍላይ ኣብ ስደት ዘለናዮ ህይወት ኣዝዩ ተሃዋሲ ዝኾነ ነገራት። ከም ዝበልካ ሕጂ ናይ ክሊፕ ክስራሕ እንድሕር ኮይኑ ሲ ናይ ክሊፕ ሰብ ኣሎ፣ እሱ ዋንኡ ኣለዎ ንሱ ሰርሖ። ምስቲ ግዜ ምስቲ ኩነታት ምስቲ መልእኽቲ ምስኡ ተኣሳሲሩ ዝኸይድ ገለ ኩሉ ነገራት ክሰርሖ ዝኽእል ሰብ ይግበረሉ። ስለዚ ኣብ ነናቱ ሰብ እንድሕር ሰሪሑ ኣዝዩ ኣድማዒ ስራሕ ክስራሕ ይኽእል እዩ ዝብል ርድኢት ዘለኒ። ተስፋ ገብር መቸም ብዙሓት ሰባት ሕጂ ከምዚ ስቕ ኢሎም ዘለዉ ገለ ነገር ሒዞም ክመፁ ወይ ይሰርሑ እውን ክህሉ ገለ ተስፋ ገብር። ተስፊት ሓወይ፣ ሕጂ እዛ ሙቪ እዚኣ ካብ ትፍኖ ሪኦ ኣለኹ ክንደይ ሽሕ ሰብ እከታተላ ከም ዘሎ። ክፋታሕ እየ ዝኸይድ ዘለኹ እያ ትብል እታ ርእስታ። ደራሲ እውን ከም ዘንበብኮ ባዕልኻ ኸ? እወ። ሕጂ ካብ እዞም ተኸታተልቲ እንታይ ዓይነት ፊድባክ ረኺብካ? ተቐባልነቱ ከመይ ነይሩ? ኣብኡ ብጣዕሚ ካብ ትፅቢተይ ንላዕሊ እዩ ፅቡቕ ነገር፣ በቃ ካብ ትፅቢተይ ንላዕሊ ኣዝየ ዘመስግኖም። ብጣዕሚ ካብ ትፅቢት ወፃኢ ንላዕሊ እዩ ኩሉ እቲ ናይቲ ሰብ ርእይቶታት፣ እቲ ሓሳብ ወይ ኣብቲ ድራማ፣ ኣብቲ ምውሳእ፣ ኣብቶም መረፃ ሰባት፣ ኣብ ናይ ኣስማት ንባዕሉ ብጣዕሚ ካብ መጠን ንላዕሊ ደስ ዘብል ሞራል ረኺብና። ኣዝዩ ኣዝዩ ዘተባብዕ ሞራል ኢና ረኺብና። በዚ ኣጋጣሚ ንኩሎም ዝተኸታተሉ ወይ ብደገ ኮይኖም ሞራል ዝህቡና ኣዝየ ከመስግኖም ይደሊ። ኣብታ ስራሕ ዝተሳተፉ ብዓቢኡ ሮዳስ መሓሪ፣ ሙሴ በየነ፣ ሪም የማነ፣ ካሜራማን በዓል ኤቨንኤዘር፣ ፊልሞን ዕቑባይን ገለ ኮይኖም ብጣዕሚ እዮም ኣብኡ ዓቢ ተራ ተፃዊቶም። እቲ ዝረኸብናዮ ግብረ መልሲ ካብ ሰብ ከዓ ዝያዳ ምሽ ከም ሓላፍነት ዘሸክመካ፣ ሕጂ የፍርሓካ እዩ ሓንሳብ ሓንሳብ፣ ምክንያቱ ሞር ፅበየካ ኣለኹ እንተ ኢሉካ ሰብሲ እሞ ትፈርሕ ኢኻ ሓንሳብ። ኖ ኖ፣ ዘፍርሕ የብልካን። ከምዛ እቲ ሓላፍነት። ዝያዳ እዩ ንፅበ ካባኻ ክብለካ ከለኹ እኮ ሕጂ ስለ ዝፈተናዮ እዩ፣ ተረዲኻን? እወ እወ፣ ተረዲ። እንታይ ፕላን ኣሎ ሕጂ ንመፃኢ? ሕጂ ከምኡ ከምዚ ሕፅር ዝበለ ናይ ፊቸር ሙቪ ንብሎ ናይ ሰዓትን ፈረቓን ክሳብ 2 ሰዓት ዝኸውን ስራሕ ሕጂ ኣብ ምድላው ኣለና። ምስኦም ኣብዚ ምዞም ማሕበር ስነ ጥበብ በርሚንግሃም ምስኦም ኣብ ምድላው ኣለና። ካልእ ደርፍታት እውን ናይ በዓል ኣብርሃም ተወልደ ሓግዘና ዓርከይ ምስኦም እውን ዝሰርሕ ኣለኹ። ፅቡቕ እዩ ዘሎ ዳርጋ ሕጂ እቲ መስርሕ። ተስፋ ንገብር ከዓ ፅቡቕ ስራሕ ኣብርሃም ሒዙ ክመፅእ ከዓ ኣዝየ፣ ካብቶም ብጣዕሚ ንፉዓት ዘየምቲ፣ ንፉዓት ድምፃውያን፣ ኣዝዩ ንፉዕ ሰብ እዩ ኣብርሃም፣ ባይ ዘ ወይ። ኣብርሃም ተወልደ ሓግዘና ዓርከይ። ሕጂ እሱ እውን ምስኡ ኣብ ስራሕ ኣለና። ሓድሽ ነገራት ኣብታ ናይ ክፋታሕ ከይዳ ኣለኹ ዘሎ ሳውንድ ትራክ ትብታሕ ዘሎ ድምፂ ናቱ እዩ። ኦኬ ኦኬ። ያ። ኦኬ፣ ዋው። ኣብ መደብ ኣሎ፣ ኣብ ኣላይት ኢንተርቴይንመንት እዩ ዝፍኖ ዘሎ። ተስፋ ገብር ዝሓሸ ስራሕ፣ ዘተሓጓጉስ ስራሕ ሒዝና ክንመፅእ ማለት እዩ። ኢንሻላህ። ያ ስተያ ዘላ። ሓላላት፣ እዚ ትሰምዖ ዘለኹም ሽኮሪና ሓውና ተስፊት ዮሃንስ፣ መደብ ጠጥዕሙ ዘዳልወልኩም ኣብ ድምፂ ራድዮ ኤረና። ሕጂ ከዓ ካብ ራድዮ ሓሊፉ ከዓ እናለኩም ከም በዓል ኣሚታ ባቻን ከም በዓል ኣምጃድ ካን ከም በዓል ሂማ ማሊኒ ፊልም ኣክተር ኮይኑ ክፈታሕ ከይድ ኣለኹ ትብል ሙቪ ውፅኢልኩም ኣሎ። ናብ ኩሉላትኩም ኣብ ዩቲዩብ ኣቲኹም ቸክ ግበርዋ። ሼር፣ ላይክ፣ ሳብስክራይብ ገለ መለ ኣይተዝሓሉ ኢኹም። ተስፊት ሓወይ፣ ነዊሕ ከማን ሒዘካ። Thank you. ቅድሚ ናብታ ነዚ ሽኮሪኖ ተኸታታሊ ድምፂ ራድዮ ኤረና ሰደዳ ግጥሚ ምኻድና፣ ሓንቲ ደርፊ ክጋብዘካ። እንታይ ኢኻ ትፈቱ? ናይ መን ኢኻ ትፈቱ? ኣዝየ ዘብልፀን ደርፍታት ኣለዋ። ብጣዕሚ ከምዚ ሓንሳብ ሓንሳብ ከበላልፀን ዋላ ዘይክእል። ንሕጂ ግን ፅባሕ ናይ ኣብራር ዑስማን፣ ናይ ክቡር መምህር፣ ፅባሕ ናይ ኣብራር ዑስማን ኣዝያ ደስ ምበለትኒ። ኣቤን ኣቤን። ተስፊት ሓወይ። ኣዝየ ዘመስግን እዩ ሓወይ እውን። ኣነ እምበር የመስግነካ። ኣራኺብና እዚ በዓል ግጥሚ ርኢኻ። ሳልኡ ተራኺብና። ኣብ ሓደ ገዛ ከለኻ ክንዲ ዝጠፋእ። ይገርም ይገርም እኮ ይገርም። ብድሕሪት እኮ ኢኻ እንዳወፅኻ ርኢኻ ኣለኻ። ንሕና ኣብቲ ካንቸሎ ኮፍ ንብል፣ ንስኻ ከዓ ክራይ ገዛ ከይትኸፍል። ቢንያም እንዲ እናኸልከለኒ እምበር። ክራይ ገዛ ከይትኸፍል ብመስኮት እንዳሃደምካ። ተስፊት ሓወይ፣ ብጣዕሚ የቐንየለይ። ርሑስ ሆሳእና። ኣሜን። ንኩልና እኒሆ ምስ ስድራ ቤትካ ንመላእ ህዝቢ ኤርትራ ናይ ሰላም ናይ ፍቕሪ ዓመት ይኹነልና። ኣሜን ኣሜን ኣሜን። I hope ኣምላኽ ኩሉ ነገራት ቅንጥጥ ከብለልና ኣብ ሓፂር ግዜ። ኣሜን ኣሜን ኣሜን። በቃ ብሩኽ ኣውደ ዓመት እኒሆ ሓወይ። Thank you, same to you. በቃ thank you. Okay. መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብቲ ጥበብ ጥበብ ኣሎ። ኣብቲ ጥበብ ጥበብ ኣሎ። ባህሊ ቀዳሞት ማሰ ኣውሎ። ሕጊ ኣለና፣ ተፈጥሮ ዘስተማቕር፣ ኣብ ውሽጢ ስምዒትና ኣሎ ዝብርበር። ኣብ ሓዘን ንገብሮ ንመልቀስ፣ ጥበብ እዩ ነባሪ ቤተ ዘመድ ዝድብስ። ንጥበብ ጥበብ ልቢ ዘረስርስ፣ ውሽጥኻ ኣትዩ ስምዒት ዝፍውስ። እንከስተንትን ንበይነይ ብጥበብ፣ ዝደኸመ ኣእምሮይ ብሞራሉ ይምገብ። ክድቅስ ክትንስእ ኣብ ልበይ ኣሎ፣ ጥበብ ተደሪረ ፍቕሪ ዘማእከሎ። ጠምጠም ኢለ ክሰትየ ንኽረዊ፣ ጥበብ እየ ጥበብ ጽምአይ ዘረዊ። ኣባድየይ ጥበብ መግቢ ንኣእምሮይ፣ ኣብ ዝኸድክዎ ምሳይ እግረ እግረይ። ከስተማቕሮ ሃሰው እንተበልኩ፣ ዕምቆት ስፍሓቱ ክግምቶ ገና እናጸዓትኩ። ምስኡ እየ ዝነብር ምስ ጥበበይ፣ ውህደቱ ፈጢረ የጥጥዕ ዕግበተይ። ኣብቲ ጥበብ ጥበብ እናሃለ፣ ቅኒት ፍቕሪ ገና እናሰወደ፣ ሰኣሊ ቀራጺ ጥበቡ ዝቋደስ፣ ኣፍቃሪኡ ብዙሕ ንዘለኣለም ይንገስ። ቀለም ጥበቡ መኣዝኡ ምቁር፣ ጥበብ እዩ ጥበብ፣ ጥበብ እየ ዘፍቅር። ኣብ ጸልመተኒ ጥበብ ባና ኣሎ ብርሃን፣ ኣብ ሕቑፉ ኣዕቂበ ይሰግሮ ብደሓን። እዳሃየኒ ኣሎ ጥበብ ፍሪኡ ክምገብ፣ ምስጋና ምስጋና ይብጽሓዮ ንጥበብ።